ሰላም ኣሕዋተይ፣ ከመይ ቀኒኹም? ሶሪ ጠፊአ ቀንየ፣ ሰዓል ሒዛኒ ስጋዕ ሕጂ ከማን ኣይገደፈትንን። ናብ ኖርማል ፕሮግራመይ ኣይተመለስኩን ዘለኹ ስጋብ ድሓዊ። ግን ሓንቲ ክዛረበላ ደልየ ዘለኹ ብዛዕባ ናይ እዚ ሶሻል ወርክ፣ ከምዚ ሓገዝ የድልየክን ድዩ? ድኣክል ገንዘብ ኣለኩም ድዩ? ንቆልዓ ድኸውን ነገራት ኣለኩም ድዩ ኢልና ኣብታ ናይ መጀመርታ ናይ ማተርኒቲ ክሊኒክ ምስ መጻኹም ኢና ንሓተኩም። ሕጂ ዝበዝሕ ግዜ፣ እስፔሻሊ ከምዚ ኣነ ተደይ ኣብታ ኣፖይንትመንት ተደይ ኣለኹ፣ ዝበዝሕ ሰብ ኖ ኖ ኣየድልየናን እዩ፣ ጽቡቕ ኣለና ገለ እዮም ድብሉ። ሽዑ ኣብ ድመጽእ ዘሎ ኣፖይንትመንታት ንዓይ ምስ ረኣዩኒ ግን ኦ ከምዚ ኢለናና ነይረን ብቐዳማይ ኣይምጸላእናን ግን እንታይ እዩ ክንደይ ሕቶታት ከምኡ ኢሉ መጺኒ ኣብዚ ክሊኒክ ማለት እዩ። ሕጂ ናይ እቲ ሪፈራል ንሰዶ ስለምንታይ እዩ? ጸገም ከየምጽእ ድዩ ክነግረኩም። እታ ሕቶ ንኹሉ ሰብ ኢና ንሓቶ። ንሓበሻ ጥራይ ኣይኮናን ወይ ንህንዳውያን ጥራይ ኣይኮናን ወይ ንኣዕራብ ጥራይ ኣይኮናን፣ ንኹሉ ሰብ ኢና። ፋይናንሽሊ ከመይ ኣለኹም? ሓገዝ የድልየኩም ድዩ? ንሕጂ ንኩሉ ናይ ገዛ ክራይ ድዩ መግቢ ኩሉ ደድሊ ኣለኩም ድዩ? ቆልዓ ምስ ተወለደ እውን እስፔሻሊ ካልእ ቆልዑ ተለኹም ሓገዝ የድልየኩም ድዩ? ነቲ ድመጽእ ዘሎ ቆልዓስ ክትቅረቡ ኢልና ኢና ንሓተኩም ዘለና። እታ ካልኣይቲ ኸዓ ነቶም ካልኦት ምሳኹም ዘለዉ ቆልዑ እስፔሻሊ ተን ኣንስቲ ደይሰርሓ ተኾይነን ወይ ኣሰብኡት ዝኾነ ኮይኖም ደይሰርሑ ተለዉ፣ ብዙሕ ነገር ኣሎ። ኣደ ደይትሰርሕ ተኾይና ሰብኣይ ጥራይ ይሰርሕ ተኾይኑ ወይ ሰብኣይ ዝኾነ ኮይኑ ደይሰርሕ ተኾይኑ ወይ ክልቲኹም ሓደሽቲ ናብዚ ሃገር እንተኾንኩም፣ ጥንሲ ሒዝክን እንተመጺኽን ኦፍ ኮርስ ሓገዝ የድልየኩም እዩ። ሕጂ ንኸምኡ ፕሪፔር ንክትገብሩ ንክሕግዙኹም ኢልና ኢና ሪፈራል ክንሰድድ ንብለኩም ዘለና። ኣነ ናይ ኣልበርታ እየ ዝዛረብ ዘለኹ። ኣብ ካልእ ፕሮቪንስ ዘለኹም ከምኡ ተኾይኑ እውን ኣብቲ ኮመንት እሞ ንፀሓሓፍ፣ ንዘራረብ። ናይ ሶሻል ወርክ ግን እንታይ እየን ድገብራ? ሶሻል ወርክ ሕጂ ናብኡ ምስ ሰደድናኩም ኣሰስመንት እየን ድገብራ። ሕቶ ይሓትኹም። ክንደይ እዩ እቶትኩም? ክንደይ ቆልዑ ኣለውኹም? ናይ ገዛ ክራይ ክንደይ እዩ? ናይ ኖርማል ህይወት ግሮሰሪ ገለ ክንደይ እዩ? ሕጂ በቲ ተእትውዎ ገንዘብ ርእየን ሽዑ በቲ ታክስ ተስርሖ ምሽ ኣሎ። ብኡ ርእየን ሽዑ ኖ እስኹም ኣብቲ ክህልዎ ዘሎ ብራኬት ኢኹም ዘለኹም። ግን ከምዚ ዓይነት ፕሮግራማት ኣሎ፣ ሪፈራል ክንሰደልኩም ኢና ኢሎም ይብሉኽን። ናይ ገሊኹም ከዓ ኖ እስኹም ብጣዕሚ ቢሎ እቲ ኢንካም ሌቭል ክትህልዎ ድግባእ ትሕቲኡ ስለ ዘለኹም ምእንታን ናብ ኖርማል ንክምለስ ፕሮግራማት ኣሎ። ናይ በዓል ቻይልድ ቤነፊት፣ ናይ ቆልዑ ስኖም ብጥርሑ ድሕፀብሉ፣ ወላ ንስኹም ስንኹም ብጥርሑ ትሕፀብሉ፣ ናይ ዓይኒ መርመራ ንክትገብሩ፣ እዚ ናይ ባስ ፓስ፣ ናይ ትራንዚት ገለ፣ ክንዲ 100ን ገለን ከፊልኩም ትገዝእዎ ብ5 ዶላር ከም ትገዝእዎ ኣሎ ፎርምታት ድምላእ ናይ ከምኡ። ንቆልዓ ድኸውን ከምዚ ናይ ዓራት፣ ናይ ካር ሲት፣ ናይ ክዳውንቲ ገለ ምሽ ኣሎ። ኣለዋ ሜድ ባይ ማማ ድበሃላ ፕሮግራማት። ንሕና በዚ ወረቐት ክንሰደድ ንኽእል ኢና፣ ግን ድበለፀ ንሕና ናይ ሕክምና ስለ ዝኾንና ከምቲ ድድለ ፎሎ ኣፕ ስለ ደይ ንገብረሉ ብኸምኡ ኢና ናብ ሶሻል ወርክ ንሰደኩም። ንሰን ሽዑ ኣፕላይ ገይረን ነቲ ፕሮግራማት እቲ ድግብኣኩም ይገብሩልኩም። ሓንቲ ነገር ንሪኣ ዘለና ግን እቲ ንዓይ ትብሉኒ ነገራት ብምሉኡ ሓቂ ኢኹም ትነግሩኒ። እዎ ከምዚ ኣሎ፣ ከምዚ ኣሎ፣ ከምዚ ኣሎ፣ ከምዚ ኮይና፣ ከምዚ ኮይና። ኣብቲ ሶሻል ወርክ ምስ ከድኩም እቲ ሪፖርት ድምለሰና ግን እቲ ኣነ ዝፀሓፍክዎን እቲ ንስኹም ድበልኩዎምን ደይመሳሰል። ስለምንታይ? ሕጂ ኣብዚ ኸዓ ይግባኣኩም እንተኾይኑ ይግባኣኩም እዩ፣ ደይግባኣኩም እንተኾይኑ ኣይግባኣኩምን እዩ። ሓቲትካ ማለት ኣብ ሕማቕ ቦታ ክትኣቱ ኢኻ ገለ ማለት ኣይኮነን። ትሓትት፣ ይግባኣካ ተኾይኑ ኣፕሩቭ፣ ደይግባኣካ ተኾይኑ ኣይከውንን እዩ። That's it, right? So please ንነብስኹም ሲ ሓግዙ። በቲ ንሕና ንፅሕፎ ዘለና ሽዑ ንስኹም ካልእ ክትነግርዎን ከለኹም ወይ ዝኾነ ነገር ክትሓብኡለን ከለኹም ከምቲ ድድለ ሓገዝ ክህቡኽን ኣይክእሉን እዮም ማለት እዮም እቶም ሶሻል ወርክ። እታ ካልኣይቲ ኸዓ ብግሩፕ 5 ድመጻኹም ሰባት፣ ኣሎ እቲ ስፖንሰር ድገበሩና ሰባት ሲ ጸገም ከይነምጻሎም፣ ሓገዝ ሓቲትናስ፣ ምክንያቱ ይርዳእኒ እዩ እቲ ፎርም ከተእትዎ ከለኻ፣ እወ እዚ ገንዘብ ኣትሒዝካ፣ እወ እዚ ሰብ እዚ፣ እዞም ሓሙሽተ ሰባት እዚኦም እዮም ኣምጺኦምኒ፣ ካብኦም ድጽበዮ ነገር የለን፣ ገለ ገለ ኢልናስ ኢኻ ትመጽእ። ንሓወቦይ ከምኡ ጌርና ኢና ኣምጺናዮ ናብዚ። ግን ኣብ ጥንሲ እቲ ቅድሚ ሕጂ ድመጻኹሞ ካልእ ቆልዓ ኣይነበረን፣ ራይት? ሕጂ ፎር ኤግዛምፕል ብግሩፕ 5 ሰለስተ ሰባት ተመጺኹም፣ ሰብኣይ፣ ሰበይቲ፣ ቆልዓ ተመጺኹም፣ እታ ሰበይቲ ሕጂ ጥንሲ ሒዛ ተላ ኣርባዕተ ኢኹም ክትኮኑ ማለት እዩ። ነቲ ራብዓይ ንክትቅረብ ደድሊ ነገራት ግን ትሓትት። ፐርማነንት ሬዚደንት ኢኹም፣ ይግባእኩም እንተኮይኑ ይግባእኩም እዩ፣ ደይግባእኩም እንተኮይኑ ኣይግባእኩም እዩ ክብልኹም እዮም። ሶ ፕሊዝ እቲ ሪፈራል ክንሰደልኩም ከለና ናብ ሶሻል ወርክ፣ ሶሻል ወርክ ከምዚ ንደቅና ካባና ክወስድዎም እዮም ገለገለ ኢልካ ስለ ድሕሰብ፣ ደቂ ካብ ስድራ ቤት ንክፍለዩ ናትና እንታሽሙ ኣይኮነን፣ ናትና ድሌት ኣይኮነን። ካብ ስድራ ቤቶም ድፍለዩ ደቅኹም ትኽትክቱ ትኾንኩም፣ ድራግ ወዲ ድራግ ትጥቀሙ ትኾንኩም፣ ኣልኮሆል ሰቲኹም ትዝውሩ እንተኾንኩም፣ ንቆልዓስ ኣብ ዴንጀር ከእትዎ ድኽእል ነገር ተኮይኑ፣ ኦፍ ኮርስ ወላ ፅቡቅ ብዙሕ ገንዘብ ሃለውካ ገለ እቲ ቆልዓ ፅቡቅ ተደየለ፣ ኦፍ ኮርስ ናይ ከምኡ እውን ገብራ እንዴን። ኣብዚ ትመፃና ግን ኖርማል ሓገዝ ደድልየክን፣ እቲ ሲስተም ናይ ካናዳ ንክትፈልጦ፣ እቲ ፎርምታት ድምላእ ሓገዝ ንክትወሃባ ኢልና ኢና ንሰደክን እምበር ካልእ ወላ ሓንቲ ናይ ገዛክን መፅአን ኣይሪኦን እየን፣ ከምዚ ክገብራ እየን ከምኡ ድበሃል የለን። ከምዚኣ ኣለና፣ ከምዚኣ ሓገዝ ኣድልየና። እቲ ይግባእኩም እንተኮይኑ፣ ኣገን መሊስ ክደግማ፣ ይግባእኩም እንተኮይኑ ክትወሃቡ ኢኹም። ደይግባእኩም እንተኮይኑ ግን ኖ፣ ንስኹም በዚ ሂብኩምና ዘለኹም ኢንፎርሜሽን ኣይግባእኩምን እዩ፣ ግን እዚ ካልእ ፕሮግራማት ኣፕላይ ክንገብረልኩም ኢና። That's it. So please እዚ ናይ ምሕባእ እቲ ደሎ ነገር let's stop it። ምክንያቱ ክንደይ ናይ ካልእ ሰባት ኣብዚ ክሰድድ እንዳወዓልኩ ክንደይ ፕሮግራማት እንዳሓገዝዎን፣ ሽዑ ናይ ሓበሻ ነገር ክመፅእ ከሎ "Oh, patient declined, patient could not፣ እቲ ድሓተትናየን ኢንፎርሜሽን ኣይሃባናን፣ so ክንገብረለን ኣይከኣልናን" ገለ ክብሉካ ከለዉ ሲ እሞ ከዓ ኣብዚ መፅአን ኣብዚ መፂኹም ክትነግሩኒ ከለኹም "እዎ ከምዚ ዝሓፅረና ኣሎ፣ ከምዚ ሓፅረና ኣሎ" ኢልኩምኒ፣ ኣብቲ እንታሽሙ ግን እቲ ወረቐት ክመፅእ ከሎ ግን "ኖ፣ ኩሉ ፅቡቅ ኣለና" ድብልሲ ምሻሎ ደይ ይራኸብ ዓይነት ስቶሪ ኢና ንነገር ዘለና። So please ደቂ ኣብዚ ምስ መፃኹም PR ዲኹም፣ ሲቲዘን ዲኹም፣ ኣብ ሬፊጂ ክሌም ዲኹም ደለኹም፣ ይግባኣኩም እዩ። ታክስ ትኸፍሉ ኣለኹም፣ ትሰርሑ ኣለኹም፣ እቲ ድሕገዝ ነገር ይግባኣኩም እንተኮይኑ take it። ገንዘብ ድዩ ድሓፅረኩም ኣሎ? ያ ገንዘብ ሓፅረና ኣሎ። ናይ ገዛ ክራይ ድዩ በርቲዕኩም? ኦኬ፣ ሃውዚንግ እንታሽሙ ኣፕሊኬሽን ደሊና። ናይ ደንታል ወርክ፣ ናይ ዓይኒ፣ ናይ ሕክምና ነገር ድዩ ኢንሹራንስ ኣድሊኩም? እወ ንሕና ኣብ ከምዚ ከምዚ ፅቡቅ ኣለና፣ ኣብዚ ግን ሓፂርና ኣሎ፣ እንታይ ክንገብር ንኽእል? ፍራንክሊ ኢኹም ክትነግርዎን ዘለኩም። ይግባእኩም እንተኮይኑ ኣገን ይግባእኩም እዩ፣ ደይግባእኩም እንተኮይኑ ከዓ ኣይግባእኩም እዩ። ኦኬ፣ ሶ ፕሊዝ እቲ ናይ ሶሻል ወርክ ክንሰደልኩም ከለና ኣይትፍርሑ። ናይ ንዓኹም ሓገዝ ንክትረኽቡ እቲ ንሕና ደይንፈልጦ ፕሮግራማት እንተሎ ክሕግዙኹም ኢልና ንሰዶ ስለ ዝኾነ ፕሊዝ ሓቂ ምዝራብ፣ እቲ ደሎ ምዝራብ፣ እቲ ናይ ሕፍረት ነገር ኣይኮነን። ሂወት ሂወት እዩ። ሓንሳብ ኣብ ላዕሊ ኣለኻ፣ ሓንሳብ ኣብ ታሕቲ ኣለኻ። ኩላትና ብኡ ሓሊፍና፣ ዋላ ንሕና ብኡ ሓሊፍና ኢና። መጀመርታ ኣብዚ ምስ መፃና ኣብ ከም ፋሚሊ መጀመርታ ሬፊጂ ክሌም ከለና ከምዚ ድብለኩም ዘለኹ ፕሮግራማት ብ5 ዶላር እንታሽሙ እንዳገዛእና ናይ በቲ ድህቡና ነበሩ ወረቐት ናይ መሐንበሲ ብሕሱር፣ ናይዚ ናይ ስኬቲንግ ብሕሱር፣ ንደቅኻ ምሻሎ ንሂወቶም ደድልዮም ከምዚ ናይ ፃዕዱ ብዙ ዝገብርዎ ነገራት ከሕልፉ እንተላይ ኣትሕት ኣቢሎም እቲ ሬት ኣክንዲ 100ን ገለን እንትኸፍል ብ20 ዶላር ከፊልካ ክትእትዎም ትኽእል ተኾንካ፣ ወላ ናይዚ ቱዊሽን እዚ ናይ ትኸፍሎ ናይ ትምህርቲ ብጥርሑ ክመሃሩ ምሻሉ ብዙሕ ነገር ኣሎ ድሕግዘካ። ወላ ንዕኡ ከማን ድሕግዝ ምእንታን ነቲ ድመፅእ ዘሎ ቆልዓስ እቲ ገንዘብ ተምፅዎ ዘለኹም ናብ ከምኡ ምእንታን ክኸይድ፣ ነቲ ካልእ ነገራት ደሎ ሲ ወላ ቁርባ ግዱል ተበሉልኩም ሓገዝ እዩ። ኣገን ደየድልየኩም እንተኮይኑ ኣብሶሉትሊ ኣየድልየኩምኒ፣ ግን እቶም ከምኡ ደድልየኩም ነገራት ፕሊዝ እንዳሓሰብና ኣብቲ ኮሚኒቲ ንዛረቦ ዘለና ከዓ እንታይ እዚአን እንታይ ክሕግዛ ኢለን እየን፣ እንታይ ንዓይ ከምዚ ኢለና ነረን ገለ እንዳበልና ሲ ኣክንዲ ነቲ ሰብ ንክብርትዕ ኖ ከምዚ ከምዚ ተኢልካ እዮም ድሕግዛኻ ከምዚ ደይኮነ ድብል ደሎ እቲ ሰብ ሲ ብዛዕባ በቃ ደሓን ኣይትኸይዲ ጥራይ። ሽዑ ኣብዚ መፅኦ ኖ ከምዚ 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 በል እየን ምስ በልኮን ሽዑ እዋ ከምዚ ሓጊዘናኒ፣ ከምዚ ኣፕላይ ገይረናኒ፣ ከምዚ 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 ብላ ንሽዑ ስለምንታይ እቲ ኢንካሬጅመንት ሲ ደይ ንዛረበሉ እየ ድብል ዘለኹም። ኤኒዌይስ ምስ ሓወኹ ናብ ኖርማል ፕሮግራም ክምለሰይ። ሕጂ ግን ፕሊዝ ሶሻል ወርክ እንታይ እዩ ገለ ኢልክ እንዳሓተትክናኒ እዚ እዩ። Please make sure you go። ካልእ መዓልቲ የራኽበና። ሕጂ ግን ስራሕ ክምለስ። ባይ።